ስለምንታዮም ገሊኦም ሰባት ብዘይ ዝኾነ ዕንቅፋት ዝዕወቱ ገሊኦም ድማ ገና ስጉምቲ ከይጀመሩ ዘይቆንዑ ሚስጥሩ ኣብቲ ትሰርሖ ስራሕ ጥራይ ዘይኮነስ ኣብቲ ትዛረቦ እዩ ዝተዛረብካዮ ቃል ንዓኻ ክሃንፀካ ወይ ክቐብረካ ይኽእል እዩ መብዛሕተና ብሰንኪ በዝሒ ዕላልናን ሚስጥርናን ንሰባት ምክፋልናን ናይ ጽባሕና ሰላም ንሓደጋ ነቃልዕ ኣለና ህይወትካ ከም ክፉት መጽሓፍ ንኩሉ ሰብ ክንበብ የብሉን ሰባት ፈጺሞም ክፈልጥዎም ዘይግባእ 7 ዓበይቲ ነጥብታት ኣለዉ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናደልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽቲ እንተኮይንኩም ሰብስክራይብ ግበሩ ሰባት ክፈልጥዎ ዘይብሎም 7 ዓበይቲ ነጥብታት ቀዳማይ ዓበይቲ ውጥንኻን ሕልምታትኻን መብዛሕተና ሓደ ሓድሽ ውጥን ወይ ዓቢ ሕልሚ ምስ ዝህልወና ነቲ ሓጎስናን ተስፋናን ምስ ኩሉ ሰብ ክነካፍሎ ንህንጠይና ይኹን እምበር ዕውታት ሰባት ብግብሪ ስራሕ እምበር ብኣፍካ ኣይትዛረብ ይብሉና ንምንታይ ኢና ግን ውጥና ብምስጥር ክንሕዞም ዘለና ስነ ኣእምሮዊ መጽናዕትታት ከም ዘርእይዎ ሓደ ውጥንኻ ንሰባት ክትነግር ከለኻ ኣእምሮኻ እቲ ዕላማ ከም ዝተፈጸመ ገይሩ ናይ ምውሳድ ተኽእሎ ኣለዎ ክገብር የልካ ክትዛረብ ከለኻ ኣእምሮኻ ዶፓሚን ዝተባሃለ ናይ ሓጎስ ሆርሞን ይፍኑ እዚ ድማ ብዘረባ ጥራይ ናይ ዓወት ስምዒት ስለ ዝህበካ እቲ ብሓቂ ነቲ ስራሕ ንምፍጻም ዘድልየካ ዝነበረ ናይ ስራሕ ድራኸ ወይ ሞቲቬሽን ይቕንስ ብሓፂሩ እቲ ሓይሊ ኣብ ኣፍካ ይውዳእ እምበር ናብ ተግባር ኣይበጽሕን ኩሉ ሰብ ከምቲ ንስኻ ንዓለም ትርእላ መነጽር የብሉን ንዓኻ ዓቢ ተስፋ ዝኾነካ ውጥን ንኻልእ ሰብ ከቢድ ወይ ዘይከኣል ክመስሎ ይኽእል እዩ ውጥንኻ ቅድሚ ምጅማሩ ንሰባት ተነጊርካዮም ዝህቡኻ ኣይከኣልን እዩ ፈቲኖምዎ ዝኣበዮም ሰባት ይፈልጥ እየ ወይ ንዓኻ ኣይኸውንን እዩ ዝብል ቃላት ኣብ ውሽጥኻ ናይ ጥርጣረ ዘርኢ ክዘርኡ ይኽእሉ እዮም ሕልምኻ ከም ሓደ ልስሉስ ዘርኢ እዩ ገና ከይበቐለ ንንፋስን ማዕበልን ወይ ርእይቶ ሰባት እንተቃሊዕካዮ ክመውት ይኽእል እዩ ውጥንኻ ምስ ነገርካዮም ሰባት ኣበይ በፂሕካ እንታይ ኮይኑ ደንግዩ እናበሉ ክሓቱኻ ይጅምሩ እዮም እዚ ድማ ካብቲ ንቡር ስራሕ ንላዕሊ ናይ ሰባት ትፅቢት ንምምላእ ትፅዓት ወይ ጭንቀት ይፈጥረልካ ብስቅታ ክትሰርሕ ከለካ ግን ምስ ነብስኻ ጥራይ ኢኻ ትወዳደር እንተተዓዊትካ ኩሉ ሰብ ይርኤካ እንተተጋጊኻ ድማ ብዘይ ዝኾነ ናይ ግዳም ምልጋፅ ተማሂርካ ትእረም ዓቢ ስራሕ ብፀጥታ እዩ ዝስራሕ ነቲ ንሰባት ንምንጋር እተጥፍኦ ሓይሊ ናብቲ ስራሕ ካውዕሎ ውጥንኻ ብምስጥር መሓዝ ማለት ንውሽጣዊ ሓይልኻ ምእካ ማለት እዩ ስራሕኻ ንባዕሉ ድምፂ ክሳብ ዝህልዎ ብትጋት ስራሕ ዓወት ክመጽእ ከሎ ንሱ ባዕሉ ዓዊሉ ክዛረብ እዩ እቲ ካልኣይ ናይ ስድራ ቤትካ ፀገማትን ሚስጥራትን ቤትና ካብቲ ኣብ ደገ ዘሎ ህውከት ዓለም ኣቲና ዕረፍቲ ንረኽበሉ ቅዱስ ቦታ እዩ ይኹን እምበር ኣብ መንጎ መጻምድቲ ይኹን ኣብ ውሽጢ ስድራ ቤት ዘይምርድዳእን ግጭታትን ክምፍጣሩ ዘይተርፍ ተፈጥራዊ ነገር እዩ እቲ ዝዓበየ ስሕተት ግን ነቲ ኣብ ውሽጢ 4 መንደቕ ክውዳእ ዝግብኦ ፀገም ኣውፂኻ ንደገ ክትዛረብ ከለካ እዩ ቃል ሓንሳብ ምስ ወፀት ኣይትምለስን ምስ ስድራ ቤትካ ወይ ምስ መጻምድትኻ ክትበኣስ ከለካ ስምዒታዊ ኮንካ ክትዛረብ ትኽእል ኢኻ ንፈታዊኻ ወይ ንመሓዛኻ ነቲ ፀገም ምስ ነገርካዮ ንስኻ ንግዚኡ ይቐለካ ይኸውን ጽባሕ ግን ምስ ስድራ ቤትካ ክትዕረቕን ክትፋቐርን ትኽእል ኢኻ እቲ ንሰባት ዝነገርካዮ ኣሉታዊ ምስሊ ግን ኣብ ኣእምሮኦም ተቐሪጹ ይተርፍ ንስኻ ይቕረልካ ክትርስዖ ከለካ ንሳቶም ግን ነቲ ስድራ ቤትካ ብሕማቕ ምርኣይ ኣይቋርጹን መብዛሕትኡ ሰብ ፀገምካ ክትነግሮ ከለካ ብሓቂ ክሕግዘካ ስለ ዝደለየ ኣይኮነን ሰብዕካ ገሊኦም ንዕላል ክጥቀምሉ ገሊኦም ድማ ካብቲ ዝነገርካዮ ምስጢር ተበጊሶም ካባይ ይበልፁ ነይሮም ብዝብል ስቱር ናይ ቅንእ ስምዒት ክሕጎሱ ይኽእሉ እዮም ፀገምካ ንመላገፂ ፀላእትኻን ንመዘናግዒ ዘየገድሶም ሰባት ኣይትሃብ ሓደ ገዛ መከላኸሊ ሓፁር እንተዘይብሉ ዝመፅእ ኣራዊት ክኣትዎ ይኽእል እዩ ሚስጥር ስድራ ቤትካ ንደገ ምውፃእ ማለት ድማ ነቲ ሓፁር ምፍራስ ማለት እዩ ነቲ ውሽጣዊ ፀገማትኩም ብፍቕሪ ብትዕግስትን ብምስጥርን ክትፈትሕዎ ከለኹም እቲ ስድራ ቤታዊ ምእሳርኩም እናደለለ ይኸይድ ሳልሳይ ቁጠባዊ ኩነታትካ ኣብዚ ግዜያዊ ዓለምና ብዙሕ ሰብ ንሓደ ግለሰብ ዝመዝሮ ብባህሪኡ ወይ ብሰብኣውነቱ ዘይኮነስ ኣብ ባንኪ ብዘለዎ ሕሳብ እዩ እዚ ድማ ቁጠባዊ ኩነታትካ ንደገ ክትዛረብ ከለካ ንሰባት ብኸመይ ክርእዩኻን ክቐርቡኻን ከም ዘለዎም ካርታ ትህቦምለኻ ማለት እዩ ብዙሕ ገንዘብ ኣለኒ ኢልካ ክትዛረብ ከለካ ንነብስኻ ኣብ ዓብዪ ሓደጋ ኢኻ ትእትዋ ሰባት ብሰንኪ መንነትካ ዘይኮነስ
بسنكي جذبها كقرب خاي جمرو اتنا حق فقرن عركنتن كابتنا يطقم مقراب نمفلايو ازي كبيد هون كل سب بعاوتك اي حقوسني قال ام بعين قني كنت متخهلو قال ام دما نعاي زي هابني نعو اسلم تهيبو بزبل ستر قنتا كوري خاي خوليو سبات ገንዘብ ከም ዘለካ ምስ ፈለጡ ልቃ ሓግዘኒ እዚ ግበረለይ ዝብሉ ሕቶታት ከብዝሕልኻዮም የብለይ ክትብል ከለኻ ድማ ከም ክፉእ ክሪእኻዮም ቁጠባዊ ኩነታትካ ብምስጥር ክትሕዞ ከለኻ ብዘይ ዝኾነ ጸቕጢ ትነብር ብዙሕ ሃብቲ እንተሃሊካ ተራ ክዳን ተኸዲንካ ብሰላም ክትዘውር ትኽእል ፀገም እንተሃሊካ ድማ ብኽብረትካ ፀኒዕኻ ፀገምካ ክትፈትሕ ትፅዕር ሰባት እንታይ ከም ዘለካ ምስ ዘይፈልጡ ብመንነትካ ጥራዮም ክፈልጡኻን ከኽብሩኻን ዝግደዱ እትራውዓይ ዝገበርካዮ ጽቡቕ ግብሪ ወይ ረድኤት ንሓቂ ሰናይ ተግባር ማለት ወላ ሓደ ሰብ ከይረአካ ንኻልእ ሰብ ካብ ልቢ ምሕጋዝ ማለት እዩ ሎሚ ኣብ ዘለናሉ ናይ ማሕበራዊ መራኸቢታት ወይ ሶሻል ሚድያ ብዙሕ ሰብ ጽቡቕ ክገብር ከሎ ስእሊ ክልጥፍን ፖስት ክገብርን ንሪኦ ኢና ይኹን እምበር እቲ ዝዓበየን ዝኸበረን ጽቡቕ ግብሪ እቲ ብምስጥር ተገበረ እዩ ንሓደ ዝጸገሞ ሰብ ክትሕግዝ ከለኻ ንዓለም ተነጊርካያ ነቲ ሰብ ትሕግዞ ዘለኻ ዘይኮነስ ተዋርዶ ዘለኻ እዩ ዝመስል ሓጊዝዎ ተባሂሉ ክውረየሉ ከሎ እቲ ሰብ ትሕትናን ሕፍረትን ክስምዖ ይኽእል እዩ ጽቡቕ ግብርኻ ብምስጥር ክትሕዞ ከለኻ ግን ነቲ ሰብ ካብቲ ዝነበሮ ፀገም ጥራይ ዘይኮነስ ካብ ስነ ልቦና ውርደት እውን ተድሕኖ ኣለኻ እዚ ድማ እቲ ዝለዓለ ደረጃ ሰብኣውነት እዩ ንሰባት ክትሕግዝ ከለኻ ካብ ሰባት ጎበዝ ወይ ሕያዋይ ዝብል ናይ ኣፍ ውደሳ እንተደሊኻ እቲ ዓስቢ ኣብኡ ተወዲኡሎ ማለት እዩ እቲ ብሓቂ ዝርከብ መንፈሳዊ ዕግበት ግን ኣብ መንጎኻን ኣብ መንጎ ሕልናኻን ጥራይ ዝተረፈ ምስጢር ምስ ዝኸውን እዩ የማነይቲ ኢድካ ዝሃበቶ ፀጋሚት ኢድካ ኣይትፍለጦ ዝበሃል ምስላ ድማ ነዚ ምስጢራዊ ሓይሊ ሰናይ ግብሪ ንምግላፅ እዩ ስለምንታይ ዝሕግዝ ዘለኹ ዝብል ሕቶ ኩሉ ግዜ ክህልወና ይግባእ ዕላማኻ ንሰባት ንምሕጋዝ እንተኮይኑ ሰባት ፈለጡ ኣይፈለጡ ለውጥ የብሉን ዕላማኻ ግን ሰባት ክሪኢኻ እንተኮይኑ እቲ ተግባርካ ርህራሄ ዘይኮነስ ምውሳእ እዩ ዝኸውን ጽቡቕ ግብርካ ብምስጥር ክትሕዞ ከለኻ ዕላማኻ ጽሩይ ምዃኑ ንነብስኻ ተረጋግፀላ ኣለኻ ማለት እዩ ሓምሻይ ድኽመትካን ፍርሕታትካን ሰብ ኮይኑ ድኽመት ዘይብሉ ወይ ሓደ ነገር ዘይፈርሕ የለን ፍርሕን ድኽመትን ሰብኣዊ ባህርያት እዮም ይኹን እምበር እቲ ዝዓበየ ብልሒ ነዞም ድኽመታት እዚኦም ንመን መዓስን ስለምንታይ ከም ተካፍሎም ምፍለጥ እዩ ኣብ ህይወት ኩሉ ሰብ ፈታዊኻ ኣይኮነን ገለ ሰባት ብልባዊ ምሕዝነት ዝቐርቡኻ ይመስሉ እምበር ውሽጣዊ ድኽመትካ ንምፍላጥ ዝሰልዩ እዮም ሓንሳብ ፍርሕታት ድኽመትካን ምስ ፈለጡ ኣብቲ ንሳቶም ዝደለዩሉ ግዜ ከም መጥቃዕቲ ክጥቀሙሉ ይኽእሉ እዮም ንኣብነት ብምንታይ ከም እትጭናቕ ወይ ብምንታይ ከም እትስዓር እንተፈሊጦም ኣብዚ ግዜ ውድድር ወይ ግጭት ነቲ ነጥቢ ብምጥቃም ብቐሊሉ ከዳኸሙኻ ይኽእሉ እዮም ድኽመትካ ንሰባት ክትነግር ከለኻ ንነብስኻ ንቁፅፅር ካልኦት ተቃልዕ ኣለኻ ድኽመትካ ዝፈልጥ ሰብ እዚ እንተዘይጌርካ እከለክነግሮ እየ ወይ ድማ እዚ ስለዘይትኽእል ንዓይ ተኣዘዘኒ ብዝብል ስቱር ኣገባብ ንመንነትካ ክቆፃፀሩ ይኽእል እዩ ድኽመትካ ብምስጥር መሓዝ ማለት ግን ነፃነትካን ሰብኣዊ ክብረትካን ምሕላው ማለት እዩ ሰባት ኩሉ ግዜ ንሓደ ብርቱዕን ርእሰ ምትእማን ዘለዎ ሰብ ክስዕቡ ይመርፁ ደጋጊምካ ብዛዕባ ድኽመትካን ፍርሕታትካን ትዛረብ እንተኮይንካ ሰባት ብዓይኒ ትሕትና ክሪኡኻ ይኽእሉ እዮም እዚ ድማ ኣብ ስራሕካ ይኹን ኣብ ማሕበራዊ ህይወትካ ሰባት ዓበይቲ ሓላፍነት ንምሃብ ክጠራጠሩ ይገብሮም ድኽመትካ ኣብ ውሽጥኻ ፈውሶ እምበር ኣብ ገጽካ ኣይትለጥፎ ሻድሻይ ሕሉፍ ጌጋታትካን ጣዕሳኻን ሕሉፍ ህይወትና ኩሉ ግዜ ጽሩይ ኣይኮነን ሰብ ኮይኑ ዘይጋገ የለን ኩልና ኣብ ዝሓለፈ ግዜና እንጣዓሰሉ ስለምንታይ ከምኡ ገይረ እንብለሉ ኣጋጣሚታት ኣለና ይኹን እምበር ካብ ጌጋኻ ተማሂርካ ሓዱሽ ሰብ ምስ ኮንካ ነቲ ዝነበረ ፀገም ደጋጊምካ ንሰባት ክትነግር የብልኻን መብዛሕትኦም ሰባት ንሓደ ሰብ ንምቕያርን ይቕረ ንምባልን ልቢ የብሎምን ንስኻ ሎሚ ፍጹም ዝተቐየርካ ሰብ ክትኸውን ትኽእል ኢኻ ሕሉፍ ጌጋኻ ንሰባት ተነጊርካዮም ግን ኩሉ ግዜ በቲ ቀዲሙ ዝነበረ ታሪክካ ጥራዮም ክሪኢኻ ንኣብነት ቅድሚ 10 ዓመት ሰራቕ ዝነበረ ሰብ ሎሚ ሃብታምን ሕያውን እንተኾነ እኳ ሰባት ግን ምስ ረኣይዎ እቲ ቀደም ሰርቕ ዝነበረ ኢሎም እዮም ዝዝክርዎ ነቲ ሓዱሽ መንነትካ ዕድል ክህብዎ ኣይደልን እዮም ሕሉፍ ታሪክካ ንሰባት ክትነግር ከለኻ ንበዓልካ መፍለጢ ስም ትህብ ኣለኻ ሰባት ነቲ ጌጋኻ ከም መጥቃዕቲ ወይ ከም መላገፅ ክጥቀሙሉ ይኽእሉ እዮም ምስ ሓደ ሰብ ክትበኣስ ከለኻ ነቲ ብእምነት ዝነገርካዮ ሕሉፍ ምስጢርካ ኣውፂኡ ከዋርደካ ይኽእል እዩ ሻውዓይ
سبات زمخروخ مستر أب هيوت حدا سب أمينو مسترو كنغرك خلو حبريتا ترى أكونن زهبكا زلو يقداس لبون كبروتوني أب إتخا زغمت زلو مستر سب بحاز مالت حدري مخبار مالتيو نزي حدري زي معك أو دما كابت زعابي سنة مقبارة وكبرتات حدا أمنات نمهنات عامتات يوسد حدا سب مسترو مسنغركا نسخا نعيكاب كل سب تفلقها وي أباخا يتأمامني يبلكالو نت مستر نسار سيوغر مست نجرجن نت تصوني عمت نزل على بيخا تفرسو مستر سب مست تزارب ننبسخا زي أمر سب مخانكا تمسكر لخا مالتيو مستر سب كام حدري يزغوطا أب بانك زقمت خي جنزب كان سب كوسرك كام زي فكاد قبل بسب تقمت مسترون نابدق كوت سيبلون سب مستر كنجرك خلو صورك تكافلو لمبر صورك تزرو أيخونن ومن سمالت لبو كم مقابر مستر زخانة إذا أتولو مستر داقما زي يوطس مالتيو هيواتخا كم كفت متحف نقول سب زنبب كخوني يقولون والسنة مهلاو حيليو سبات بزعبخا وحد سفوت انتخينو نعاخا نمقدا وي أب هيواتخا تالك أنا متاو عقمي أيه اللوامن للوم زادا لخلق مدب إزي مسل إذا فيديو تقامس خوينا ترخيبكما لايك تقبرو أي ترسعو نغاد صالي تمساسال تحسوسات نمكتال دما سبسكرايب بمقوار بيتساب يخونو زخونا رئيتو ويحتو نتليكم أو كومنت سيكشن صحافو لي أبس قدس الفيديو بخال أكد سارس كساب نراقب سلام صنحو